سلام سلام فتوات قلت مدبنا كمي تخونو نلوم نريم بقار أبكلتشن إسران سيستن سزرقها جون ويك chapter 4 سسمي فيلم خونيو فيديو لايك بمبار نجمر ات فيلم خجمر جون ويك نوا أسقدالو نأساب بدحر زي بوري كينغ ناو إيماتي بوري كينغ فتاوي خون كله نايتيز مكالا خلق دان حيزو ليماتيو بمقطال مس هاي تيبل كتباس انتغوينكا أزيخ خطدالو ولا كايبلو هاي تيبل مالت حدقنياتاتن قدم حدي جون سرحالهم زنبرن يوم كوين جن جون مسأم مسرح تتوصل زبالة كلهم تما فياتات سألات جون كوين مالو سلازي نزخول زلما مدو مسأم نمبأسيو بدح رزي آبرخا جون بفرس نتم حلو تتحالفي إنا قلبي قتلهم نسهم كاب جون مهتم بزحن تفتنو جون جنار كيبون خلهم قتلهم بدح رزي جون نافت حلفي أمي خيد تحالف خا حسابو أنا زي مخانون نتم حلفتين قتلهم تبكي ምህላው ከም ዝፈልጥ ይነግሮ ቀፂሉ ሓደ ነገር ክዝክር ይምኽሮ እዚ ኩሉ ድሕሪ ምውዳእካ ንባዕልኻ ምጥፋእ ክትጅምር ኢኻ በሎ ዋላ ንዓይን ተቐፂልካኒ ካልኦት ኣቦታይ ክትኩ እዮም ይብሎ ስለዚ እዚ ፀወታ ከም ዝቕፅል የፍልጦ ቀፂሉ ጆን ነፃነተይ ጥራሕ ይሓቲተ ይብሎ እቲ ሓላፊ ከዓ ንዓይ ቀቲልካ ነፃነት ክረክብ እየ ትብል እንተኮይንካ ስለ ዝተጋግኻ ዕጭኻ ሞት ጥራሕ ክኸውን ዝኽእል በሎ ጆን ከዓ ናይቲ ሓላፊ ዘረባ ሸለል ብምባል ግንባር ዶጉሲ ይቆትሎ ብድሕሪ እዚ ትዕዝብትና ኣብ ኒውዮርክ ኮንቲኔንታል ሆቴል ኮይኑ ሓደ ኣፃብዕቱ ዝተቆረፀ ሰብኣይ ካብ ሃይ ቴብል ዝተላኸ ፍሉይ መልእኽቲ ሒዙ ይመፅእ ጃሮን ከዓ ናብ ሓላፊ ዊንስተን ይወስዶ بدحر زت سبعي أكن ونستن نحط ساعات بمقمات دحر موت حلافينا كل نجر نحطش حلافينا ماركس بمبال أو قربا ذكره وخمس دلي نقرو بدحر زت جارون نيونستن حيزن ماركس نمركب ناو حد عبهنت أي خيد ماركس نيونستن زت أو على مخنات إد منوح كسي نجونك أطلع حتى توصل زنبرايو بمقطال إد محجي نجونك تقتلو حتى تكانيري بخميد أحجي به وطالب بمبال نيونستن حتو ዊንስተን ከዓ ብኸመይ ከም ዝተረፈን ዝቐተሎ መሲልዎ ከም ዝነበረ ይምልሰሉ ማርከስ ከዓ ብሂወት ኣሎ ይብሎ ምክንያቱ ከዓ ጆን ሓላፊኦም ከም ምቕታል ሓሊፉ ናይ ሃይ ቴብል ሰበስልጣናት ኣብ ምክትታል ነበረ ብድሕሪ እዚ ከታልሎም ስለ ዝሓሰበ ከቢድ ቅፅዓት ከም ዝፅበዮ ንዊንስተን ነግሮ እዚ እናተዛረበ ከሎ ቅድም ኢሉ ናይ ሕፃ ሰዓት ሓመዱ ይውዳእ በዚ ከዓ እቲ ናይ ዊንስተን ኮንቲነንታል ሆቴል ብባርዕ ሙሉእ ብምሉእ ይዓኑ ኮይኑ ከዓ ናይ ማርከስ ሕርቃን በስ ስለዚ ዓገበ ንቻሮን ቶኪሲ ቆትሎ ኣብ ዝቕፅል ትዕዝብትና ሓንቲ ቫዮሊን ትፃወት ጓል ንዕዘብ ኬን ብዝብል ዝፍለጥ ኣቦኣ ቫዮሊን ክትፃወት ከላ ኮፍ ኢሉ ይሰምዓ ናይ ኬና ዓይንቲ ድሓን ብዘይምዃኖም ብንጹር ክርኢ ክእልኒው ኬን ምስ ሃይ ቴብል ቅድም ኢሉ ይሰርሕ ስለ ዝነበረ ምስ ማርከስ ንኸራኽብ መልእኽቲ ይበፅሖ ምስ መፀ ማርከስ ንዝኾነ ሰብ ብጥበብ ክትቀትል ትኽእል ሓያል ሰብ ምዃንካ ይፈልጥ ይብሎ ኮይኑ ግን ነዚ ምስ ሰምዐ ኬን ክእለቱ ከም ዝፈልጥን እንተኾነ ግን ነቲ ስራሕ ቅድሚ ንውሕ ዝበለ ግዜ ከም ዝገደፎ ይነግሮ ማርከስ ከዓ ሂወት ጓሉ ከትርፍ እንተደልዩ ነቲ ስራሕ ደጊሙ ንክሓስበሉ ንኬን ይነግሮ ቀፂሉ ሓደ ነገር ክትገብረልና ደሊና ኣለና ብምባል ነዚ ሰብ ክትቀትለልና ደሊና ኣለና ኢሉ ይእሶ ቀፂሉ ናይ ጆን ሽም ዝሓዘ ካርዲ ይህቦ ኣብዚ ከዓ ጆንን ኬንን ኣመና ዝፋተው ይዕርፉ ከም ዝነበሩ ንርዳእ ኮይኑ ግን ኬን ናይ ጓሊ ሂወት ከድሕን ግድን ስለ ዝነበረ በት ብማርከስ ዝቐረበሉ ሕቶ ይሰማዕ ብድሕሪ እዚ ትዕዝብትና ተቐይሩ ኣብ ናይ ጃፓን ኮንቲነንታል ሆቴል ይወስደና እዚ ሆቴል ልክዕ ከም ካልኦት ኮንቲነንታል ሆቴላት ኣብዚ ዝኣተወ ሰብ ብዝኾነ ሰብ ክቕተል ኣይከኣልን ማለት ከዓ ቅትለት ስርቅን ዝኣመሰሉ ነገራት ኩሎም ኣብዚ ሆቴል ኩልኩላት እዮም እታ ጓል ኩሎም እቶም ዝርዝራት ነቲ ናይቲ ሆቴል ዋና ትነግሮ በዚ ሰዓት ጆን ናብቲ ሆቴል መፅእ እታ ጓል እውን ነብኣ ማፍያታት ይከታተሉውን ይደልዩን ስለ ዝኾኑ ኣብዚ እንተሎ ንሰሙን ክመፁ ምዃኖም ትነግሮ እቲ ዋና እቲ ሆቴል ኣቦኣ ከዓ ጆን ዓርኩ ብምዃኑ ንዕኡ ምሕላው ግዴታ ከም ዘለዎ ይነግራ ብድሕሪ እዚ ዝተወሰኑ ናይ ማርከስ ሰባት ናብቲ ሆቴል ብምምፃእ ጆን ናብዚ ሆቴል ከም ዘዕረፈ ሰሚዕና ኣለና ስለዚ ኣብዚ እንተሎ የሕሊፍ ክሃበና ይብልዎ እቲ ዋና እቲ ሆቴል ግን ጆን ኣብኡ ከምዘየለን እንተዘይኣሚኖሞ ግን ክፍትሹ ከም ዝኽእሉ ይነግሮም ኮይኑ ግን እዞም ሰባት ዝመፅዎ ብኩሉ ነገር ተዳልዮም ነበረ ኮይኑ ከዓ እቶም ናይ ማርከስ ሰባት ኣፅዋራቶም ኣውፂኦም ነቲ ናይቲ ሆቴል ዋና የጥቀቡ በዚ ግዜ ከዓ እቲ ዋና እቲ ሆቴል እውን ናይ ባዕሉ ሰባት ይፅውዕ ኣብቲ ሰዓት ዓብ ንዓበ ይኸውን እቶም ናይቲ ዋና ሆቴል ሰባት ጀጋኑ ነበሩ ሓደ ሰይፍ ዝሓዙ ኮኑ ከለዉ እቶም ዝተረፉ ከዓ ማንቲግራማ ዝሓዙ ነበሩ ዝተወሰኑ ከዓ ሽጉጥ ኣለዎም ሰይቲ ዋና እቲ ሆቴል እውን ኣብቲ ባእሲ ነበረት
ኣብ መንጎ ክልቲኡ ግሩፕ ከዓ ተመጣጣኒ ዝኾነ ዓባእሲ ይካየድ። እዚ ከምዚ ኢሉ ከሎ ጆን እውን ሽጉጥ ሒዙ ናብቲ ቦታ ይመጽእ። ብምቕጻል ነቶም ናይ ማርከስ ሰባት እናተኮሰ ይቐትሎም። እቲ ሓላፊኦም ይሰዓሩ ምህላው ምስ ረኣየ ንኬን ክሕግዞም ይጥውዖ። ኬን ከዓ ናብቲ ሆቴል ይመጽእ። ኬን ዋላ እውን ምርኣይ ዝሰኣነ እንተኾነ ባዕሉ ዝሰርሖም ግን ጽቡቕ ከበኣስዎ ዝኽእሉ መሳርሕታት ኣለዎ። ንኣብነት እቲ ሓደ መሳርሒ እንተርኢና ሰብ ናብኡ ክመጽእ ከሎ ይሕብሮ ማለት እዩ። ጆን ናብኡ ምስ መጸ ከዓ ኬን ይርድኦሞ ንጆን ንምቕታል ይትኩስ። ቅድሚኡ ግን ንጆን ዝከታተል ዝነበረ ሓደ ስሱዕ መጺ ነበረ። ማርከስ ንጆን ዝቆተሎ ብዙሕ ገንዘብ ክህብ ስለ ዝኾነ ንሱ ባዕሉ ክቆትሎን ነቲ ከፊል ከዓ ባዕሉ ክወስዶ ስለ ዝደሊ ንጆን ካብ ኬን ይድሕኖ። ስለዚ ከዓ ንጆን ናይ ምቕታል ዕድል ረኸበ። ኮይኑ ግን እቲ ስሱዕ ሰብ ነዚ ክገብር ኣይመረፀን። ነቲ ናይ ገንዘብ መጠን ክሳብ ዝውስኽ ተጸቢዩ ክቆትሎ ወሰነ። በዚ ምኽንያት ከዓ ከይቀተሎ ይተርፍ። እቲ ናይቲ ሆቴል ዋናን ጓሉን ከዓ ካብ ናይ ማርከስ ሰባት ክሃድሙ ይረኣዩ። ኮይኑ ግን ኬን ጠጠው የብሎም። እቲ ዋና እቲ ሆቴል ከዓ ንኬን ከመይ ጌርካ ክትርስዕ ትኽእል? ኣነን ንስኻን ጆንን እኮ ኣመና ንፋቶ የዕርኺና ነርና ይብሎ። ብተወሳኺ ከመይ ጌርካ ናይ ጆን ህይወት ክተጥፍእ ፈቲንካ ኢሉ ይሓቶ። ኬን ከዓ ፈቲ ዘይምዃኑን ይቕረይታ ክገብረሉን ብናይ ጓሉ ህይወት ተገዲዱ ናይ ግድን ክገብሮ ዘለዎ ምዃኑ ይምልሰሉ። ብድሕሪ ኬን ንዓርቢ ይቆትሎ። ብምቕጻል ጓልቲ ዋና እቲ ሆቴል ካብቲ ቦታ ረሓቐት። ኣብ ባቡር ውሽጢ ንጆን ትረኽቦ እሞ ክልቲኦም መሓዙት ኮኑ። ቀፂሉ ዊንስተን ማርከስ ዘፍረሰሉ ሆቴል ይዕዘቦ። ኣቐዲሙ ንጆን ናብ ባእሲ ዘዳልዎ ዝነበረ ፈታዊ ጆን ቦሪኪንግ እውን ናብኡ ይመጽእ። ማርከስ ናይ ክልቲኦም ነገራት ስለ ዘዕነወሎም ብሓንሳብ ይኾኑ። ሕጂ ክልቲኦም ቀንዲ ጸላእቲ ናይ ማርከስ ኮይኖም ኣለዉ። ብኻልእ እቲ ንገንዘብ ክብል ንጆን ክቆትሎ ዝደለ ሰብ ንማርከስ ክረኽቦ ይኸይድ። ኬን ከዓ ኣብ ጎኑ ኮፍ ኢሉ ስለ ዝነበረ እቲ ናይ ማርከስ ሰብ ክጽውዖ ምስ መጸ ኬን ከዓ ምስ ማርከስ ኣብ ዝኾነ ስምምዕ ቅድሚ ምብጻሕካ ደጋጊምካ ሕሰበሉ ይብሎ። ብድሕሪዚ እቲ ሰብ ምስ ማርከስ ይራኸብ። ቀፂሉ ማርከስ ንስኻ መን ኢኻ ይብሎ። እቲ ሰብ ከዓ ሽም ከም ዘይብሉ ይነግሮ። ቀፂሉ ስለ ጆን ዊክ ከም ዝፈልጥን ንዕኡ ንምቕታል ከዓ $25 ሚልዮን ከም ዝበጽሕ ይነግሮ። ብተወሳኺ ኣበይ ከም ዘለውን ይፈልጥ ይብሎ። ማርከስ ከዓ ብመልሱ ሓሊቑ ናይቲ ሰብ ኢዱ ኣብ ጣውላ ገይሩ ብኸራ ይውቅኦ። ቀፂሉ እታ ኸራ ካብቲ ጣውላ ከይውፃእኻ ኢድካ እንተውፂኻዮ በቲ ዝበልካዮ ክሰማዕ ይብሎ። እቲ ሰብ ከዓ ነዚ ዕድል ክኸስሮ ስለ ዘይደለየ ማርከስ ከም ዝበሎ ነቲ ኸራ ካብ ምውፃእ ኢዱ እናሰሓበ የውፅኦ። ኢዱ እውን ኣመና ይደሚ። ማርከስ ከዓ በዚ ምኽንያት ነቲ ስምምዕ ከም ዝተቐበሎ ነጊሩ ይጭብጦ። ብድሕሪዚ ዊንስተን ናብቲ ብማርከስ ዝተቐተለ ናይ ቻሮን መቓብር ይኸይድ። ጆን እውን ናብኡ ይመጽእ እሞ ኣብ ሆቴሉ እንታይ ከም ዝተፈጠረ ከም ዝፈልጥን ኩሉ ዝኾነ ብኡ ምኽንያት ብምዃኑ ኣመና ከም ዝሓዘነ ይገልጸሉ። ምኽንያቱ ማርከስ ንዊንስተን ንጆን ንኽቆትሎ ኣዚዝዎ እንተነበረ ንሱ ግን ብህይወት ክጸንሕ ገዲፍዎ እዩ። ቀፂሉ ጆን ንኹሎም ኣብ ቀረባ ግዜ ክውድኦም ይብሎ። ዊንስተን ከዓ ማርከስ ኣመና ሓያል ግሩፕ ከም ዘለዎ ይዛረብ። ቀፂሉ ንማርከስ ምሳኻ ክወዳደር ይደሊ ኣለኹ እንተኢልካዮ ርግፀኛ ምሳኻ ክወዳደር ይብሎ። ዊንስተን ስለቲ ውድድር እንታይ ከም ዝመስል ይነግሮ እሞ ናይ ክልተ ቤተሰብ መራሕቲ ዝወዳደርሉ ምዃኑ ይነግሮ። ጆን ግን ቅድሚ ብዙሕ ዓመት ምስ ቤተሰቡ ስለ ዝተፈላለየ ሕጂ ናይ ስድሩ ኣባል ኣይኮነን። ኮይኑ ግን ምስ ማርከስ ክወዳደር ስለ ዘለዎ ተመሊሱ ናብ ሓፍቱ ይኸይድ። ንሳ ግን ብጆን ኣመና ሓሪቓ ብምባራ ገመድ ኣብ ክሳዱ ኢታ ኣንጠልጢላ ኮፍ ኣበለቶ። ናይ ሃይቴብል ኣባላት ይከታተልዎ ከም ዘለውን ኣብ ዝኾነ ይኹን ሰዓት ኣብ ዘለዎ ቦታ ክመፁ ከም ዝኽእሉ ትፈልጥ እያ። ስለዚ ቤተሰባ ኣብ ሓደጋ ውሽጢ እዮም። ብድሕሪዚ ጆን ንማርከስ ንውድድር ከም ዝፅዋዕን ቅድሚኡ ግን ምስ ቤተሰቡ ሰላማዊ ዝኾነ ርክብ ትህልዎ ከም ዝግባእ ይነግራ። ሓፍቱ ከዓ ነቦና ዝቐተለ ሰብ እንተቐቲልካዮ ንኽትምለስ ሓንቲ ዕድል ክበካ ይበለቶ። ስለዚ ጆን ነቲ ሰብ እንተቐቲልዎ ዳግማይ ናብ ቤተሰቡ ክምለስ ከም ዝኾነ ይንገሮ። ብድሕሪዚ ጆን ቀታሊ ብኡ ንምርካብ ይኸይድ። እቲ ናብኡ ዝቐተለ ሰብ ከዓ ኮፍ ኢሉ ካርዲ ክፃወት ይርአ። ብተወሳኺ ምስ ማርከስ ንጆን ንምቕታል ዝተሰማምዐ ሰብን ኬንን ኣብቲ ቦታ ተረኺቦም ኣለዉ። ክልቲኦም ጆን ናብቲ ሰብ ከም ዝመጽእ ይፈልጡ ስለ ዝነበሩ ንዕኡ ይጽበዩ ነበሩ። ኮይኑ ከዓ ጆን ናብቲ ቦታ ብዝመጸሉ ግዜ እቲ ሰብ ንጆን ናይ ኣቦኡ ቀታሊ ምዃኑ ይነግሮ። ቀፂሉ ንጆን ማዕረ ከምዚ ጸላእቲ ዘብዝሓሉ ምኽንያት እንታይ ምዃኑ ይሓቶ። ብተወሳኺ እቲ ሰብ ሓዊሱ ኣነን ኬንን ክንቆትሎ ኢና ንደሊ ይብሎ። ቅድሚኡ ግን ሓንቲ ካርታ ንፃወት ኢሉ ይነግሮም።
ብድሕሪዚ ኩሎም ካርታ ክጻወቱ ጀመሩ። እቲ ቀጻሊ ብኡ ከዓ ነቲ ጸወታ ይስዕሮም። ጆን ከዓ ነቲ ሰብኣይ በቲ ካርታ ገይሩ ኣብ ክሳዱ ይሓርዶ። ንሱ ከዓ ነብሱ ንምድሓን ዋላ እንተሃደመ ጆን ግን ደድሕሪኡ እናሰዓበ ይጎዮ። ኣብቲ ባር ሰባት ኣብ ዝስዕስዕሉ ዝነበሩ እዋን ከዓ ንኩሎም ቀተልቲ ብኡ ይቐትሎም። ኣብ መወዳእትኡ ከዓ ናይቲ ሰብ ተራ ይበጽሕ። እቲ ሰብ ሓያል ነበረ እሞ ንጆን ክሃርሞም ከትክዖን ይርአ። ኣብ መወዳእታ ግን ጆን ይቐትሎ እሞ ቀታሊ ብኡ ሕነ ከም ዝፈደየ ምስክር ክኾኖ ወርቂ ስኑ ነቒሉ ይወስድ። ብድሕሪዚ ነዚ ሒዙ ናብ ሓፍቱ ይኸይድ። ሓፍቱ ከዓ ነዚ ድሕሪ ምርኣያ ንሓዋ ናብ ቤተሰቡ ንኽኣቱ ፍቀደትሉ። ኣብ ኢዱ ከምቲ ስነ ስርዓት ናይ ድራጎን ውቃጦ እውን ይካየደሉ። ብኻልእ ዊንስተን ናብ ማርከስ ይኸይድ እሞ ጆን ምሳኻ ክወዳደር ይደልያ ኣሎ ይብሎ። ማርከስ ከዓ ነዚ ምስ ሰምዐ ከምዚ ክገበር ቤተሰብ ከምዘይድልን ጆን ከዓ ዋላ ሓደ ቤተሰብ ዝበሃል ከምዘይብሉ ኣፀቢቑ ከም ዝፈልጥ ይዛረብ። ዊንስተን ብወገኑ ከምዚ ዝበሃል የለን ሓፍቱ ቤተሰብ እያ ይብሎ። ማርከስ ከዓ ጆን ምስኡ ክወዳደር እንተደልዩ ብርግጽ ክወዳደር ከም ዝኽእል ይነግሮ። ኮይኑ ግን ኣብ ጎኑ ኮይኑ ካልእ ዝሕግዞ ሰብ ከም ዘሎ ይዛረብ። ኣብ መወዳእታ ከዓ እቲ ናይ መወዳደሪ ዝውሰነሉ መዓልቲ ይበጽሕ። ጆንን ማርከስን ካርታታት ዝሓዘ ኣብ ዓቢ ጣውላ ፊት ንፊት ኮይኖም ኮፍ ይብሉ። ኮይኑ ከዓ እቶም ካርታታት ዝተሰርሑ ካብ ወረቐት ዘይኮነስ ካብ ሓጺን ነበሩ። ስለዚ ስለቲ ውድድር ዝውስኖ በቶም ካርታታት ክኸውን እዩ። ዓብ ቁፅሪ ዝበዝሖ ሰብ ተርኡ ከቢድ ይኸውን። በቲ ጸወታ 3 ነገራት ክህልው ከለዉ ናይ መጋጠም ቦታ ሰብን ኣጽዋርን እዮም። ስለዚ በቲ ካርዲ መሰረት እቲ ውድድር ንጽባሒቱ ክጅመር ኣለዎ። በዚ ጸወታ ሓደ ሰብ ኣብ ዝተባህሉ ሰዓት ኣብቲ ቦታ እንተዘይበፂሑ እቲ ሰብ ኣብ ዝተረኸበሉ ቦታ ይቕተል ዝብል ሕጊ ኣሎ። ድሕሪ እዚ ኩሉ ጆን ምስኪን ኣብ ቤተ ክርስቲያን ይራኸቡ። ክልቲኦም ስለ ታሪኾም ይዘራረቡ እሞ ኬን ናይ ግድን ጓሉ ከድሕን ስለ ዘለዎ ክልቲኦም ዓቕሚ የብሎምን። ስለዚ ክልቲኦም ስርሖም ብኣግባቡ ክሰርሑ ከም ዘለዎም ይዘራረቡ። ብኻልእ እቲ ናይ ማርከስ ሰብ ንማርከስ ይዘራርቦ ምስ ጆን ምውድዳርካ ጽቡቕ ኣይገበርካን፣ ምኽንያቱ ጆን ዊክ ንኽትስዕሮ ከፍቅደልካ ይክእልኒ ይብሎ። ማርከስ ኩሉ ዘረባ ድሕሪ ምስምዑ ከምዚ ክኸውን እንተኾይኑ ጆን ናብቲ ውድድር ክመጽእ እንተኽኢሉ እዩ። ድሕሪ ምባል ከዓ እንተዘይመጸስ ኢሉ ይሓትት። ነዚ ኢሉ ካብቶም ሰባቱ ናብ ሓደ ብምኻድ ንጆን ዝቐተለ ዓብ ሽልማት ከም ዝጽበዮ እቲ ዜና ከዓ ኣብ ኩሉ ቦታ ንኸሰራጭዎ ይእዝዞ። ብድሕሪ እዚ ብወሪ ኪንግ ንጆን ንመወዳደሪ ዝኸውን ሽጉጥን ናይ ጤት መከላኸል ዘለዎ ክዳን ኣምፀሉ። እቲ ኢሉ ሓደ ሰብ ክምርዖም ክመውት እንከሎ ክጽብቕ ከም ዘለዎ ይዛረብ። እቲ ንጆን ዝቐተለ ዓብ ሽልማት ኣለዎ ዝተባህለ ዜና ኣብ ኩሉ ስለ ዝበጽሐ ዋላቶም ንኣሽቱ ዓዋሉ ከይተረፉ ንጆን ይከታተልዎ። ጆን ከዓ ካብ ኩሉ ሰብ ምህዳም ኣመና ይኸብዶ። ኮይኑ ግን ኣብ መኪና ውሽጢ ብምዃን ንዝረኸቦም እናቐተለ ህይወቱ የድሕን። እቲ ስሱዕ ሰብን ኬንን ከዓ ኣብ ርሑቕ ኮይኖም ነዚ ይዕዘቡ ነበሩ። ብምቕጻል ጆን ህይወቱ ንምትራፍ ኣብ ሓደ ህንጻ ኣትዩ ይሕባእ። ኮይኑ ግን ክልተ ናይ ማርከስ ሰባት ይመፁ እሞ ንጆን ብዘይ ምቁራጽ መጥቃዕቲ ይፍንውሉ። እቲ ስሱዕ ሰብን ንጆን ንዝቐተለ ዝወሃቦ ነገር ከም ዝወሰኸ ስለ ዝፈለጠ ንዑ ንምቕታል ይፍትን ነበረ። ኮይኑ ግን ጆን ኣብ ርእሱ ሽጉጥ ሓዘሉ። ኮይኑ ከዓ እቲ ናይ ማርከስ ሰብ መፂኡ ናይቲ ሰብ ከልቢ ክቐትለሉ ክብል ጆን ነቲ ሰብ ገዲፉ ነቲ ነታ ከልቢ ክቐትል ዝሓሰበ ናይ ማርከስ ሰብ ተኪሱ ከልቢ ድሓነሉ። እቲ ሰብ ከዓ ነዚ ሪኡ ጆን ክብሪ ዝግብኦ ሰብ ምዃኑ ክሓስብ ጀመረ። ጆን ነዚ ኩሉ ነገር ድሕሪ ምሕላፉ ንቕድሚት ክብገስ ጀመረ። ሕጂ ምሸት ተወዲኡ ይወክሓሎ። ጆን ናብቲ ውድድር ዝካየደሉ ዓቐብ ንምብጻሕ 200 ዝኾኑ ኣስካላ ክድይብ ኣለዎ። ኮይኑ ግን መሊሶም ንዕኡ ንምቕታል ዝደልዩ ማፍያታት መጽዎ። ጆን ዋላ እውን ተደኺሙ እንተነበረ ምስኦም ክበኣስ ጀመረ። ብድሕሪ እዚ እቶም ናይ ጆን ጸላእቲ ዝነበሩ ኬንን እቲ ስሱዕ ሰብን ከዓ ክሕግዝዎ ይመፁ። ጆን ነዚ ኩሉ ነገር ድሕሪ ምሕላፉ ናብቲ ውድድር ይበጽሕ። በዚ ውድድር ኬን ንማርከስ ወኪሉ ይወዳደር። ድሕሪኡ ሽጉጥ ይወሃቦም። እቲ ናይ መጀመርያ ዙር ኣብ 30 ስጉምቲ፣ እቲ ካልኣይ ከዓ ኣብ 20 ስጉምቲ፣ እቲ ናይ መወዳእታ ከዓ ብ10 ስጉሙ ኮይኖም ንኽትኩሱ ይንገሮም። በዚ ከዓ ክልቲኦም ሰላም ተባሂሎም ነቲ ውድድር ይዳለዉ። ልክዕ ተኩሱ ክበሃሉ ከለዉ ከዓ ይተኻኸሱ። ኣብቲ ናይ መጀመርያ ዙር ክልቲኦም ኣብ ኢዶም ተሃረሙ። ኣብ ካልኣይ ዙር ተኩሱ ምስ ተባሃሉ ኬን ኣብ ጎኒ ይህረም፣ ጆን ከዓ ኣብ ካልእ ኢዱ ይህረም። ኣብ ሳልሳይ ዙር ከዓ ጆን ኣብ ከብዱ ይህረም። በዚ መልክዕ ከዓ ኬን በቲ ውድድር ይስዕር። እዚ ማለት ከዓ ማርከስ ስዒሩሎ ማለት እዩ።
بدحر ماركس ناب قدميت قريبو صلاعي بهوت كترف سلسي فقد نمودة تخفانو أبرو ستوكي سكهرمي بمبال شقود كاب كين يقبل وينستان كأ قوقوي نقر بمحسابو لاقي تقولو كين شقود مستقوسة جون كم زي تقوسة ينقرو سلازي اتتقيت حجون أمنايجون شقود وشت نبرا دحرسي جون ماركس أبرو ستوكي هرمو أمود أتخأ جون بزود دري سأر بستعطوا لوك المسارات كأ جون نتأسب يخون بجنزبو ናይ ዊንስተን ሆቴል መሊሱ ከም ዝሓድስን ዳግማይ ከዓ ንጆን ወልሓደ ሰብ ከም ዘይሸግሮ ቃል ኣተወሉ እቲ ውድድር ከዓ ኣብዚ ይውዳእ ኣብ መወዳእታ ትዕዝብትና ኣብ ናይ ጆን መቃብር ጆን ምስ ኣፍቃሪቱ ኢሉ ተፃሒፉ ንዕዘብ ዊንስተን ቦሪኪን ግን ኣብቲ ናይ መቃብር ቦታ ኣለዉ ኣብዚ ታሪክ ውሽጢ ጆን ክመውት ኮሎ ይረኣናን ስለዚ ከዓ ብሂወት እምበር ወይስ ይሞት ወልሓደ ይፈለጠን ምናልባት ግን ዊንስተን ነቲ ሓቂ ምስጢር ንምግባር ናይ ሓሶት መቃብር ኣስቢሕሉ ክኾን ይኽእል እዩ ስለዚ እዚ ሕቶ ከም ዘለዎ ኮይኑ እቲ ታሪክ ኣብዚ ይውዳእ ፍትዋን ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ ከም ዝፈተኹም ኣይጠራጠርን ቪድዮ ላይክ ብምግባር ዘለኩም ሃናፂ ርእቶ ይኹን ሓሳብ ኣብ ኮሜንት ሴክሽን ኣቕምጡልና ነዛ ቻነልና ሰብስክራይብ ዘይገበርኩም ሰብስክራይብ ግበሩ እንዳበልኩ ኣብ ቀፃሊ ብኻልእ መደብ ክሳብ ንራኸብ ሰሰናዩ